ሃለውልዋ ሚና። እያ፣ ከመይ ውዒልኪ? ደሓን ዶ? እንታይ ደ ክነግረኪ ደዊለ? ዋው፣ ዋው። ናይ ብሓቂ ክትግረሚ ኢኺ። ክትግረሚ ኢኺ። እቲ ስራሕ ኢንተርቪው ዝገበርኩዎስ ተቐቢሎምኒ። ተቐቢሎምኒ። ያ፣ ብጣዕሚ እየ ተሓጒሰ ዘለኹ። እንታይ ደኣ ኣይተሓጎስክን ዲኺ? ግን ሕጂ ብዙሕ ከዕልለካ ኣይክእልን እየ፣ ሶሪ። ኣ? እወ፣ ሕጂ እንዳ ሰብ እንድየ ዘለኹ፣ ብዙሕ ክዛረበካ ኣይክእልን እየ። ኣብ እንዳ ሰብ ኢኺ ዘለኺ? ኦኬ። ኦኬ፣ ሕራይ እሞ። ሕራይ በሊ፣ ደሓን ንራኸብ። እዋ፣ ጽቡቕ። ኣነ ከማን ከምኡ ሓስብ ነይረ፣ ክንራኸብ ገለ እብል ነይረ። ሎሚ ይጥዕመካ እዩ? ኦኬ፣ በቃ እሞ ዳሕራይ ንራኸብ። ኦልራይት፣ ባይ። ኦኬ፣ ባይ። ከምዚ ተሓጒሰ ኣይፈልጥን። ናይ ብሓቂ እየ ዝነግረኪ ዘለኹ። ንስኺ ግን ከምኡ ኣይርእየክን እየ ዘለኹ። እንታይ ዓንተወይ እንዳ ሰብ ነይረ እኮ ኢለካ። ዋ፣ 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 ዋ። ስምዒ እንዶ፣ ኣነ ክንደይ ዓመት ጽበየ ነበርኩ፣ ከምዚ ክረክብ ከለኹ፣ ንስኺ ካልእ ብዙሕ ነገር እየ ጽበ ነይረ። ኣነ ነግረኪ ኣለኹ፣ ከምዚ ተሓጒሰ ኣይፈልጥን። እንቋዕ ሓጎሰካ። እቲ ትደልዮ ነበርካ ስራሕ እወ፣ ረኺብካ። ንስኺ ግን ከማይ ኣይተሓጎስክን፣ እንታይ ኾንኪ? ኣነ ንዓኻ ተሓጒሰልካ ኣለኹ። ንዓይ ትሕጎስለይ ደኣ እሞ ንዓኺ ኸ? ንስኺ ኸ ናይ በይነይ ክሳይ ድዩ? ናብራ እንዲና ክንገብር ብሓደ። ረሲዕክዮ ዲኺ? ኣይረሳዕኩዎን። እንታይ ደኣ? ንኸምኡ እየ ከማን ክረኽበኪ ገለ ምስ በልካኒ ብጣዕሚ ተሓጒሰ። ኦ፣ ተሓጒስኪ? እሞ ክልቴና ተሓጒስና ኣለና ማለት እዩ። ኖ፣ ኖ፣ ኣነስ ብኻልእ እየ ተሓጒሰ። ቆጽረኪ ገለ ስለ ዝበልካኒ፣ ክረኽበኪ ስለ ዝበልካኒ፣ ዘዕልለካ ነገር ስለ ዘሎ እየ ተሓጒሰ። እንታይ ደኣ ቁሩብ ኤክሳይትድ ገለ ዘይኮንኪ ደኣ? ኣይተረድኣካን ድዩ ታዲያ? ጠፊኤካ ምሽ ቀንየ? እንታይ ክርድኣኒ? ምሽም በቃ ከምዚ ምዕላል ጠጠው ኣቢልና ንኺድ ትብለኒ፣ ትድውለለይ፣ ኣይጥዕመንን እብለካ። እንታይ እሞ ሕጂ ከም ባልክስ ንዓይስ እንታይ ማለትሲ ክሊር ኣይኮነለይን እቲ ኣዘራርባኺሲ። በቃ ቢዚ ኮይንኪ ክትኮኒ፣ ኣነ ኸኣ ቢዚ ኮይነ ክኸውን፣ ስራሕ እደሊ፣ ገለ መለታት፣ እሱ ጥራሕ እየ ዝሓስብ ዘለኹ ኣነ። ካልእ ዋላ ሓንቲ ዝሓስቦ የብለይን። ከምኡ ኣይኮነን። እንታይ ከምኡ በቃ ኣይኮነን? እዚ ስራሕ ረኺብካዮ ዘለኻስ ንዓኻ እዩ። ንዓኻ ንመጻኢ ህይወትካ፣ ኣነስ ኣብኡ የለኹን። እንታይ ክትብል ዘለኺ? በቃ ኣብቲ መጻኢ ህይወት ናትካስ የለኹን። እንታይ ክትዛረቢ ዘለኺ? ብኸምኡ እየ ክዛረበካ ሓሲበ ኣነ ከማን። ናቱ እዚ ዘለና ርክብ እዋ፣ እንታይ ግን ትዛረቢ ኣለኺ? ናይ ብሓቂ እዚ ዘሰንብድ ዘረባ ኸ ክትዛረብኒ ዘለኺ? ኣብ ሓንጎለይ ዘይነበረ ኸ ክትዛረቢ ዘለኺ? ሶሪ፣ ከምዚኣ ብምባለይ፣ ሕጂ ብምንጋረይ። ስምዕኒ እንዶ፣ እዚ ትዛረብዮ ዘለኺ ናይ ብሓቂ ንዓይሲ ክስታይ ዝገብር እዩ። ልብኻ ዝሰብር ዘረባ እዩ። ረዲእኪ ኣሎ? እወ። ስለዚ ናብዚ ሓሳብ እዚ እንታይ ኣምጺእኪ? ከመይ ኢልኪ ሓሲብክዮ እዚ ሓሳብ እዚ? በቃ ኩሉ ኣመዛዚነ ንዓይ፣ ንስኻስ ንዓይ ክትኮነኒ ትኽእል ኢኻ ኢለ ወዲኤዮ። እንታይ ስለ ዝኾንኩ ዘይከውን? እዚ ኩሉ ግዜ ንዘራረበሉ ነበርና፣ ብሓደ ብዙሕ ነገራት ዘዕለልናዮ፣ ዝተዛረብናዮ ብዙሕ ነገራት እንታይ ድዩ ነይሩ? ናብራ ክንገብር ዶ ኣይኮነን ነይሩ ሓሳብና? እወ ነይሩ እሱ ደኣ። ግንሲ በቃ ሓሳባተይ ቀይረ። እሞ ከቐይረኪ ዝኸኣለ ሓሳብ እምበር ንገርኒ። ኣነሲ ንዓኺሲ እንታይ ስለ ዝኾንኩ እየ? ማለትሲ ገለ ነገራት ዘጉደልክዎ ነገራት ኣሎ ወይ ገለ ነገር ዝሰማዓክዮ ኣሎ ወይ ኣነ ክቕየሮ ትደልይኒ ነገራት ኣሎ? ኖ፣ ኖ፣ ሓንሳእ እባ። ንስኻ ወላ ሓንቲ ሕማቕ የብልካን። ብጣዕሚ ጥዑም ኢኻ፣ ለባም ኢኻ፣ ለዋህ ኢኻ። ግን ኣነስ በቃ ምሳኻ ሓዳር ተዝገብር ነይረ ጽቡቕ ምኾነለይ፣ ግን ኣይደለኹን በቃ። እሞ ንሱ ኸ እዩ ዝገርመኒ ዘሎ። እወ፣ ኣይደለኹን። ስለምንታይ እሞ ከምኡ ዝኸውን ዘሎ ኸ ዝብለኪ ዘለኹ? ንዓይሲ ናይ ብሓቂ መሰንበዲ ዘረባ እዩ። ተረዲእኽኒ ኣለኺ? ኣነ ሕጂ ስራሕ ረኺበ ኢለ ተሓጒሰ ናብራ ክንገብር ኢና እንዳበልኩስ፣ እስኺ ኸኣስ ንሕናስ ብሓደ ክንቅጽል ኣይንኽእልን ኢና ክትብልኒ ከለኽስ፣ ስምዕኒ እንዶ። ሶሪ ዳዊት። I don't know፣ ከምዚ ዓይነት ኣይተጸብቕን ብሓጺሩ። ገለ ክትሓስብሉ ደሊ ኣለኹ። ሓሲበሉ እንድየ እሞ። ዳርጋ ክልተ ሰሙን ገለ ክኸውን ሓሲበሉ፣ ግን በቃ ኣብዚኣ ውሳኔ በጺሐ ኣለኹ። ኣነ ንስኻን ብሓንሳእ እሞ ኣነ ስራሕ ረኺበ ኢለ ተተሓጎስኩስ፣ እስኺ ኸኣ ኸላስ ኣነ እውን በቲ ሓደ መንገዲ ተመንጢለ ኣለኹ ማለት እኮ እዩ። ከምኡ ማለት ድዩ? ስለዚ ዋው። ቁሩብ ከ ኣነ ክቕየሮ ትደልይኒ ነገራት ኣሎ? ወይ ኣነ ክገብሮ ትደልይኒ ነገራት፣ ከዐርዮ ትደልይኒ ነገራት ኣሎ? ንስኻ እኮ ኣይኮንካን ትሽገር። እንታይ ደኣ እቲ ሽግር እሞ ደኣ? ንስኻ ሽግር የብልካን ኢለካ እኮ። ጥዑም ኢኻ፣ ንስኻስ ጽቡቕ ኢኻ። ግን ኣይደለኹን በቃ፣ ኣነ ንስኻንሲ ብሓንሳእ ክንኮን ኣይንኽእልን ኢና። በቃ እዚኣ ጥራይ እታ ጉዳይ። ሶሪ። ንኽትዛረቦ መልሲ ንኽትህበሉ ቀሊል ኣይኮነን። ንዓይ ከቢድ እዩ። ከምዚ ክሰምዕ ኢለስ ኣነስ ኣይተጸበኹን። ግን ናተይ ውሳነ እዚኣ እያ በቃ። ንዓኻ ትኾነካ ኸዓ ካልእ ጓል ትረክብ። ኣነ ግን ምሳኻ ክኾን ኣይክእልን እየ። በቃ ከምዚ እዩ? እወ። እዚኣ እታ ውሳነ። ወል፣ ብሓደ ምንባር እንድሕር ዘይተኻኢሉ እውን ሕውነት ክኸውን ክቕየር ይከኣል እዩ። ወላ ሓንቲ ጸገም የብሉን። ከቢድ እዩ፣ ግን ክቕየር ይከኣል እዩ። ንዓይ ከቢድ እዩ። ብዙሕ ተዘክሮታት ኣለኒ፣ ብዙሕ ዝዝክሮ ነገራት ኣለኒ። ብጣዕሚ ይቕሬታ፣ ሶሪ። ግን ክውስን ነይሩኒ፣ እዚኣ ወሲነ። ደሓን ኣሕዋት ክንከውን ንኽእል ኢና። ብኻልእ መገዲ ክንተሓጋገዝ፣ ክንዘራረብ፣ ክነዕልል ንኽእል ኢና፣ ክንጻወት ንኽእል ኢና። Of course, yeah. ሓደ ሓደ ነገራት ንኽትቅበሎ ከቢድ እዩ። ግና እንድሕር ደኣ እቲ ውሳኔ ተወሲኑ ኸዓ ትገብሮ ካልእ ምርጫ የብለይን። ስለዚ በዚ፣ እዚ ጥራሕ እየ ክብለኪ ዝኽእል። እሞ ዳዊተይ፣ thank you። ከምዚ ኢልካ ስለ ዝተረዳእካዮ ነዚ ዘሎ ኩነታት። ሃንደበት ከም ዝነገርኩኻ ይርድኣኒ። ጽቡቕ ጌርካ ስለ ዝተቐበልካዮ ከመስግነካ። ብኸምኡ ኢኻ ለባም ኢኻ ዝበልኩኻ ኸዓ ብኸምኡ እዩ። Thank you. ኣቀባብላኻስ ፈትየዮ። እሞ thank you። ዋላ እኳ ንኽቕበሎ ከቢድ እንተኾነ ግን፣ ካብቲ ኩሉ ዘሐጉሰካ ግን፣ እቲ ናተይን ናትክንሲ ሰብ ዝፈለጠ ኣይነበረን። ብንጽህናን ብቕንዕናን ብቅድስናን ንኸይድ ነይርና ማለት እዩ። ቀሊል ኣባይ ነይሩ። ናባኽን። እወ። ድሕሪ እቲ ውሳኔ ናትኪ እንተ ደኣ ወሲንክዮሲ፣ ኣነ ንበይነይ ስለ ዘፍቀርኩኽሲ ትርጉም ኣይክህልዎን እዩ። ስለዚ እንተ ደኣ ብሓንሳብ ክንነብር ዘይንኽእል ኮይንና፣ እቲ ብዙሕ ተዘራረብናዮ ዘረባ ግና ክትዕቅብዮ ደልየኪ እየ። ሕራይ። ኣጆኻ። ኣለና፣ ክንራኸብ ኢና። ኣሕዋት ኢና። ንደዋወል ኢና፣ ክንራኸብ ኢና፣ ክንተሓጋገዝ ኢና። እወ። ኣብ ዝደለኻዮ ክሕግዘካ እየ፣ ንስኻ ከኣ ኣብ ዝደለኻኒ ትመጸለይ ማለት እዩ። Thank you ዳዊት። ሄይ! ኦ፣ ኣያይ። መርሓባ፣ ወዲ ሓብቲ። ከመይ ኣላ? ኣታ ከመይ ኣለኻ? ደሓን፣ ደሓን። ከመይ ትኸውን? ደሓን እየ። እስከ ንዓ ኮፍ በል። ሕራይ እሺ። እንታይ ደኣ እዩ እዚ ክልተ ሳዕ ምጥፋእ ደኣ? ኣዎ፣ ስራሕ ገለ ኮይኑ። እዛ ክንዲ ምፍሳሕ ደኣ እንታይ ደሞዝ ተወሲኽልካ ድዩ? ኣዎ፣ እንታይ ደኣ ስራሕ እዩ። ደሞዝ ክውስኸለይ ሰብ ድፍሳሕና? ያ ስራሕ፣ ያ ስራሕ በርቲዕኒ ክስታይ ኮይነ። ያ፣ ከመይ ኣላ? ደሓን ድያ? ብጣዕሚ ጽቡቕ ኣለኹ፣ ብጣዕሚ ጽቡቕ ኣለኹ። ንፈተና እንድኻ፣ ኩሉ ሳዕ ሓጎስ እዩ፣ ኩሉ ሳዕ ደስታ እዩ። ከመይ ኣለኻ? እንታይ ደኣ ኢኻ ቅምሲል ኢልካ ንቕሩብ? ኣይ፣ ስራሕ ስለ ዝበርትዓኒ። ናይ ስራሕ እዩ እዚ ኩሉ? ኣዋ፣ ከምኡታት እዩ እንታይ ደኣ። ሓጎስ ልብኻስ የብርሆ ገጽካ ይብሉ። ምኽንያቱ ገጽካ መስትያት ናይ ልብኻ እዩ። ስለዚ ክሪኦ ከለኻ ገጽካ ድብን ኢሉኒ፣ ሕጂ ቀምሲልኒ እሞ፣ ዋ፣ ወዲ ሓብተይ ደኣ ደይ ባህሪ፣ ደይ ገጹ እንታይ፣ ብጣዕሚ እንታይ ሽሙ ኮይነ፣ ብጣዕሚ ኣይ፣ ኩሉ ግዜ ሰንቢደ። ሰሉስ ሰሉስ ኣብዚኣ ኣለኻ? ሰሉስ ሰሉስ ኩሉ ሰዓት ኣብዚኣ እየ። 4 5 ሰዓት መጻሕፍተይ የንብብ። ሓደ ሓደ ሰብ ከኣ ከማይ ዝመሰሉ ስለ ዘለዉ፣ ብዛዕባ ሜዲኬር ዝብሎ ኣብዚ ዓዲ ናይ ጥሮታ ኢንሹራንስ ድዩ ገለ ኣሎ ነውሪ፣ ብዛዕባ ኢኮኖሚ ነውሪ። ከምኡ ኢሉ ግዜ ይሓልፍ እሞ ኣብኣ ብዙሕ ዳርጋ ክንሰማማዕ ንኽእል ኢና። ዝኾነ ኮይኑ መብዛሕትኡ ግዜ ግን ኣነ መጽሓፍ ከንብብ እየ ድመስጥ። ንምዃኑ መጽሓፍ ተንብብ ዶ? ኣነ እዛ መክሊት ገዚኣ ከማን ኣብ ገዛ ኣቐሚጠያ ግዜ የብለይን። እዛ መክሊት እዚኣ ከመይ መጽሓፍ መስለካ? ኣላካ እዛ መጽሓፍ እዚኣ ወይ ክበካ እዚኣ? ኣላትኒ ኣብ ገዛ እንድያ ኣቐሚጠያ። እግዚኣብሔር እንታይ ይብለና መስለካ? ኩሉ ሳዕ ኣብ ህይወትና እተን ዝተዋህባና ዓመታትን መዓልትታትን ብሓጎስን ብደስታን ብቕሳነትን ብፍቕርን ከነሕልፈን ዝደለየና። ሕጂ ብዛዕባ ኩሉ ሳዕ ንተሓጎስ ዝብል ኣርእስቲ ክዛረብ እንከሎ እዚ ደራሳይ፣ እቲ ክሕጎስን ባህ ኢልዎ ክስሕቕን ዝውዕል ሰብሲ ክንደይ ተዓዊቱ። ስለዚ እዩ ሃዋርያ ጳውሎስ ኣብ ቤት ማእሰርቲ ተዳጒኑ ክነሱ፣ እሳ ግበረለይ፣ ንሰብ ፊልጵ እንታይ ይብሎ መስለካ? "ብጎይታ ኩሉ ሳዕ ተሓጎሱ፣ ደጊመ ተሓጎሱ እብለኩም ኣለኹ" ዝብሎ። እዚ ኸኣ ኣብ ፊልጵስ 4:4 ኢና ንረኽቦ። ያ። እሞ ዋና ነገር ማለት እንታይ ማለት እዩ? ኣብ ህይወትካሲ ተሓጉስካ ንኽትነብር ናትካ ፍቓድ እዩ። ናትካ ድልየት እዩ። ዓለም 100 ካብ 100 ኣማሊኣ ኣይትህበካን እያ። ግን እቲ ዝጎደለ ሸፊንካ ክሓልፍ እዩ እንዳበልካ ሽግር እንተኾይኑ፣ ክካፈል ምስ ኣሕዋተይ እንዳበልካ ሓጎስ እንተኾይኑ ኢኻ ዓለም ትብለጸላ። ያ፣ ምናልባት ከምዚ ናትካ ጥሮታ ወጺና ምስ ድላይ ምስ ተመላልናስ ከምኡ ክገብር እምበር ኣይከውንን እዩ። ኣብ ጥሮታ በጺሖም ብሕማም ተደጊሶም፣ ገንዘቦም ወዲኦም፣ ምስ ቤተሰቦም ፋሕፋሕ ኢሎም፣ ደቆም ስኢኖም፣ ተሸጊሮም ተሳቂዮም ዝነብሩ ሰባት እውን ኣለዉ። ስለዚ ጥሮታ ክብል ከለኹ ጥሮታ ናይ ሓጎስ መልክዕ ኣይኮነን። ኣነ ግን ካብ መጀመርያ ጀሚረ ነብሰይ ጥዕና ይሕሉ እየ፣ ብስርዓት ይበልዕ እየ፣ ነብሰይ ይከናኸን እየ፣ ምንቅስቃስ ይገብር እየ። ልዕሊ ኩሉ ከኣ እቲ ንሓንጎለይ ዘርግኦን ንልበይ ዝምህሮን መጽሓፍ እንዳንበብኩ ይነብር። መብዛሕትኦም ጥሮታ ዝኣትዉ ሕጂ ምሳይ ከመይ ኣለዉ መስለካ? ጎልፍ ክጻወት እየ፣ እዚ ክገብር እየ፣ እዚ ክገብር እየ፣ ብንእስነተይ ዝገበርክዎ ዓቕሚ የለን፣ እግሪ የለን፣ ሕቖ የለን። ኣብ ድኻም ረፍ ኢሎም እዮም ዝነብሩ። ስለዚ ጥሮታ ክብል ከለኻስ ኩሉ ሳዕ ሓጎስ ኣይኮነን። ሓጎስሲ መዓልቲ መዓልቲ ካብ ጀመርካልካ ህይወትካ ጀሚርካ ክሳዕ ሕጂ እያ። እዚ ኩሉ ጽልሚ፣ እዚ ኩሉ ጓሂ፣ እዚ ኩሉ ሕርቃን ካበይ ዝመጸ እዩ? እንታይ እዩ ምኽንያቱ? ደሓን እየ፣ ደሓን እየ። ዋ፣ እንታይ ደሓን እየ ዝበሃል ነገር ኣሎ ድዩ? ደሓን እየ ክትብል እኮ ደሓን ክትኮን ኣለካ። ገጽካ ግን ኣይሓብእን እዩ። ገጽካ ኸኣ ከምኡ እዩ፣ ፍጥረትካ እዩ። ሓንቲ ነገር ትክፍ ተብለካ ከለካ ጸሎል እያ ትመስል። እንታይ እዩ ምኽንያቱ? ንዓይ ዘይትነግረኒ እንታይ ሕቡእ ነገር ኣሎ? እንታይ ምስጢር ኣለካ እዩ? ኣይ፣ ምስጢር የብለይን። ምስጢር የብለይን። ኣነ ኣኮኻ እየ። ወዲ እታ ደፍቅራ ንእሽተይ ሓብተይ ኢኻ። ካባኻ ዝቐርብ የብለይን፣ ካባይ ዝቐርብ እውን የብልካን። ሽግርና ድዩ ንከፋፈል እንድሕር ኮይንና፣ መፍትሒ ክንረክብ ዳ ድዩ ንኽእል እንተኾይንና፣ እዋ፣ እዚ ደኣ እሞ እንድዒ፣ ኣነስ ክርድኣኒ ኣይከኣለን። ልብኻ ርሒቕካለይ። ናትካ ሽግር ሽግረይ እዩ። ናትካ ጓሂ ጓሂየይ እዩ። ደልማዝ ሓብተይ ኢኻ እኮ። እታ ዝፈትዋ ሓብተይ። እንታይ እዩ ሽግሩ? እንታይ እዩ ዝገልጸለይ? ወይስ ኣነ ዝበደልክዎ ኣሎ ማለት እዩ? ሓዚንካኒ፣ በቃ ኣነ ምኻል ስኢነዮ። ደሓን ዲኻ? ኣነ ደሓን እየ፣ ደሓን እየ። እንታይ ደኣ እዩ ሽግርካ ደኣ? በልከ። ኣነ ደሓን እየ፣ ደሓን እየ። ኣነ እንድዒ ክርድኣኒ ኣይከኣለን። ካብታ ጓል፣ እታ ሽሙ ዝበልናላ ግዜ ጀሚርካ ክሳዕ ሕጂ። እንታይ ዶ ገይራትኒ እያ እሳ ንዓይ? ዋ። እሳ ዝገበረትኒ ዕድለይ ኣባላሻቶ ዘላ። እንታይ ገይራትካ? ኣነ ክንደይ መደብ ኣውፅኤ ሓዳርን ገለ ክንገብር ኢለስ፣ ንሳ እንታይ ዳ ገይራትኒ ዘላ? ዕድለይ ኣባላሻቶ ዘላ። ንዓሞ፣ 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 እቲ ሓቂ ምፍታው ጽቡቕ እንድዩ። ቀዳማይ ነገር እዚኣ ጓል ሰብ እያ። ከም፣ ስማዕ፣ እቲ ድኸድናዮ ሽዑ መዓልቲ ዕዳጋ መደበር ኣይኮነን። ከድካ ተዓሪፋ ከፊልካ ፈርኔሎ ሒዝካ ትመጽኣሉ ነገር ኣይኮነን። ጓል ሰብ እያ እኮ። ከምቲ ንስኻ ክትመርጻ ትደሊ፣ ንሳ እውን እኳ ናይ ምምራጽ መብቲ ኣለዋ። ሓደ እዚ እዩ። ወዲ ሰብ ተባዕታይ ሰብኣይ ዝኾነሲ ማዕርነት ዝሓዘ ኣረኣእያ ክህልወካ ኣለዎ። ክልተ፣ እቲ እግዚኣብሔር ዘይፈቐዶ ከም ዘይከውን ከኣ ብዓቢኡ ከኣ እሱ ክንርዳእ ኣለና። ቅድም ቅድም ክንዛረብ ጸኒሕና። ኣብ ዓለም ተዓጒስካ ንኽትነብርሲ፣ በቲ ዘጋጠመካ ኩነታት ኩሉ፣ በቲ ህይወትካ ኩነታት ኩሉ፣ ፍቓድ እግዚኣብሔር፣ እግዚኣብሔር ዝወሰኖ ፍቓድ እግዚኣብሔር ይኹን ኢልካ ብህድኣትን ብርግኣትን ክንበር ኣለዎ፣ ቅሳነትን ደስታን ክርከብ ኢልና። ሕጂ ድሮ ኣሜን ኢልካ ንዑ ከተብቅዕ፣ ሕጂ ኸዓ ኣብ ውቅያኖስ ኣቲኻ ትሕምብስ ጀሚርካ። ጓል ሰብ እንድያ እሳ። ትኣምን ዲኻ ጓል ሰብ ምዃና? እዋ፣ ኣምን። መብቲ የብላን ድያ ክትመርጽ? ነዚ እየ ዝበልኩኻ፣ ዕዳጋ መደበር ኣይኮነን። እዚኣ ፈርኔሎ እዚኣ ትሕሸኒ ኢልካ መንጢልካ ትኸይድ። ፈርኔሎ ክመርጽ ኣይክእልን እዩ። እቲኣ ጓል ሰብ ክትመርጽ ኣለዋ። እዚ ክርድኣካ ኣለዎ። እሞኒ ዋና ነገር እንታይ እየ ዝብል ዘለኹ ሕጂ መስለካ? ጎግየካ የብሉ። እግዚኣብሔር እሳ ጥራሕ ከኣ ኣይኮነትን ጓል። ኣሽሓት ኣዋልድ ኣለዋ። ከምቲ እሳ ኣሽሓት ኣወዳት ዘለውዋ፣ ንስኻ ኣሽሓት ኣዋልድ ኣለዋ። ግን እቲ ዋና ዓላማ እንታይ ሕጂ? እግዚኣብሔር ነታ ነጋጥመንስ እስኻ ዝፈቐድካያ በዓልቲ ኪዳነይ ኮይና ንዘለኣለም ምስ ህይወት ብሰላም ብቅሳነት ምሳይ ትነብር ግበረለይ እዩ ክንብል ዘለና። ዋና ዓላማ ኸኣ እዚ እዩ እምበር ካልእ ኣይኮነ። እዚ ከጉህየካ የብሉን። እዚ ከጉህየካ የብሉን ፈጺሙ። እግዚኣብሔር ዘይፈቓዶ ኣይከውንን እዩ። እዚ ክትርዳእ ኣለካ። ተረዲእካ ዶ? ወደይ ብሩኽ፣ እዚ ኢና ክንርኢ ዘለና። በዚ ኢና ክንምራሕ ዘለና። ክቡራትን ፍቑራትን ኣሕዋት፣ ደሓን ዶ ኣለኹም? ከመይ ትቕንዩ? ናይ ሎሚ ኣርእስትና ብዛዕባ ምሕታት ንመርዓ ምጥያቕ ዝብል ኣርእስቲ እዩ ነይርዎ። ሓደ ግዜ ኮንፈረንስ ነይሩ ሲ፣ ኣብዚ ዓዲ ኣብ ኣሜሪካ ተወሊዶም ዝዓበዩ መንእሰያትን ካልኦት ኣብ ካልእ ዓዲ ዓብዮም ድመጹ መንእሰያትን ብሓንሳብ እምህሮም ነይረ። ሽዑ እዚኣ ሕቶ ሓቲተዮም፣ ንሓንቲ ጓል ተፍቀርካስ እንታይ ትገብር ኢለዮም። እቶም ኣብዚ ዓዲ እተወልዱ ሓታ ኢሎም፣ ከምዚ ቀሊል። እቶም ኣብ ካልእ ተወሊዶም ዓብዮም ኣብዚ ዝመጹ ግን፣ እታ ምሕታት ክንዲ ምንታይ ከባድ ኣሸጋሪትን ከም ምዃና ሽዑ ክንዘራረብ ጀሚርና ማለት እዩ። ናይ ሓቂ ንወዲ ተባዕታይ እታ ምሕታት ግዜ ኣዝያ ከባድ እያ። እንተኾነ ግን ዓቕሚ ኣዳም ተበጺሕካ ምሕታትካ ኣይተርፍን እዩ እሞ ምድላው ይግብኣና መስለኒ። ደቂ ኣንስትዮ ድማ ዓቕሚ ሄዋን ምስ በጻሕክን ክትሕተታ ንስኺ እውን ተዳሊኽን ጽንሓ። ምኽንያቱ ገሊኤን ይስንብዳ እየን። እዚ ግን ተፈጥሮኣዊ ነገር እዩ። ሓደ ወዲ ተባዕታይ ቅድሚ ንሓዳር ምሕታቱ ክገብሮ ዘለዎ ነገራት ኣሎ። ቅርርብ ክፈጥር ኣለዎ። እዚ ምቅርራብ እዚ ድማ ካብ ካልኦት ኣወዳት ፍልይ ብዝበለ ትቐርቦ ምህላዋ፣ ምስኡ ዘለዋ ርክብ ድማ ደስ ዝብል ምዃኑ ከረጋግጽ ኣለዎ ቅድሚ ምሕታቱ። ምስ ካልኦት ዘለዋ ዓይነት ርክብ እንድሕር ኮይና ትረኽቦ ዘላ ከምቲ ናይ ብርሃነ፣ ንሱ ግን በቲ ቴሌፎን ምድዋሉ ክትምልሰሉ ስለ ዝሰምዕ፣ በቲ ክመጻ ከሎ ስለ ተዕልሎ ልቡ እንድሕር ከይዱ በቃ ኣረጋጊጹ እንተቢሉ ጉድኣት ዘለዎ እዩ ዝኸውን። ካብ ካልኦት ደቂ ተባዕትዮስ ፍልይ ዝበለ ትርእየኒ ዶ ምስ በልካ ድሕሪኡ እዩ ንምሕታት ምድላው። እቲ ናይ ምሕታት እዋን ድማ ጽቡቕ ምድላው የድልዮ። ማለተይ ጽዕምቲ መዓልቲ፣ ጽብቕቲ መዓልቲ ኣብ ጽቡቕ ቦታ ክኸውን ግቡእ እዩ። ትሓቶ ድማ ብስርዓት ተዳሊኻሉ ጽናሕ። ምንዋሕ እውን ኣይኮነን፣ እቲ ሓሳብ ግን ንጹር ዝኾነ ክኸውን ይግባእ። ዝፈትወካ ሓፍተይ፣ ኣነ ሓዳር ምሳኺ ክገብር መዲበ ኣለኹ፣ ንቁም ነገር ሓስበኪ ኣለኹ፣ ንስኺ ኸ እንታይ ይመስለኪ ኢልካ ብቁም ነገር ክትሓታ ጽቡቕ እዩ። እዚ ዝጠፍኣና ኣይመስለንን። እንተኾነ ግን እቲ ዓባይ ነገር ትጎድለና ድመስለኒ እዚ እዩ። ክንሓትት ከለና ርግጸኛታት ንኸውን። በቲ ምቅርራብ ተላዕለሲ በቃ ሕራይ ክትብለኒ እያ ኢልና ንጸንሕ። እዚ ድማ ነቲ ኣሉታዊ ዘይተዳለና ክንከውን ከለና፣ እንተ ደኣ ኖ ኢላትና ዘምጽኦ ሳዕቤን ከቢድ ይኸውን። እዚኣ እያ እታ ዓባይ ጸገም። ስለዚ ንጹር ሕቶ ንሕተት። ክንሓትት ከለና ድማ እወ ክኸውን ይኽእል፣ ኣይፋልን ክኸውን ይኽእል ኢልና ተዳሊና ንጽናሕ። ደቂ ኣንስትዮ ኣሓት ድማ ክመኽረክን ዝደሊ፣ ንሓደ ወዲ ተባዕታይ ብሕልፊ ከምዚ ኣብ ኣሜሪካ ዘይዓበየ፣ እዛ ሕቶ እዚኣ ንኽሓታ ኣዝያ ከም ትኸብዶ ተረዲእክንሲ ኣቕልል ከተብላሉ፣ ሕግዝ ከተብሎ ብሓቂ ሓደራ ክብለክን ደሊ። ኣብቲ ምላሽክን ድማ ወላ ዘይትደልዮ እንተኾንኪ ክሓተኪ ከሎ ብኽብሪ ምምላሽ ክትክእሊ፣ እሞ ድማ ካብተን ካልኦት መሪጽካሲ ንዓይ ስለ ዝሓተሓተኒ ዘለኻ ኣመስግነካ። እዚ ግን ካብ ውሽጢ ልቢ ክኸውን ይግብኦ። ምናልባት ድማ ዘይሓሰብክሉ ክሳዕ ኣብኡ ደረጃ ዘየእተኽዮ፣ ዘየሰላሰልክሉ፣ ዘይጸለኽሉ እንተ ደኣ ኮይኑ፣ ሓወይ፣ ክጽልየሉ፣ ክሓስበሉ፣ ክንድዚ ግዜ ሃበኒ፣ ድሕሪ ክንዲ ግዜ ግን ክነግረካ እየ ኢልካ በታ ምድብቲ ግዜ ሓሲብክን ጸሊኽን ክትምልስ እዩ። እንተ ደኣ ዝኸውን ኮይኑ ድማ፣ እሞ ሓሲብክሉ እንድሕር ጸኒሕኪ፣ ጸሊኽሉ እንተ ደኣ ጸኒሕኪ፣ ትደልዮ ነገር እንተ ደኣ ኮይኑ ግን ኣብዚ እዋን እዚ ቀልዓለም ከይገበርኪ ናይ ሓቂ፣ እታ ሓቂ ኣብ ልብኺ ዘላ ኣነ ብጣዕሚ ሕጉስቲ ኢልኪ ክትነግርዮ ግቡእ ይመስለኒ። ምስኡ እቶም ደቂ ተባዕትዮ ሽዑ ክብላ ደሊ እታ ናይ መወዳእታ ሓሳበይ እንታይ እያ? ምናልባት ከም ገለ ኖ እንተ ተባሃልካ ግን ሓወይ፣ ድሕሪኡ ንኻልእ ጓል ንምሕታት ዝኸብደካ ከይትኸውን። ምናልባት ኖ እንተ ተባሃልካ ትርጉም ናይ ህይወትካ ኩሉ ኣብኣ ጥራይ ዲፐንድ ዝገብር፣ ኣብኣ ተስፋ ጥራይ ዝገበረ ከይከውን ሓደራ ክብል ደሊ። እዚ ካብ ውሽጢ ልበይ ክናገሮ ዝደልየኒ ዝገብረኒ ነገር ኣሎ። ምክንያቱ ብጣዕሚ ዝቐርቦ ዝነበርኩ ዓርከይ ኣብ ኣዲስ ኣበባ ሓንቲ ዝፈትዋ ጓል እምቢ ምስ በለቶ ካብ ፓላሶ ወዲቑ እዩ ሞይቱ። ከምዚ ዓይነት ክኸውን ትኽክል ኣይኮነን። ምክንያቱ ንሳ እምቢ እንተበለት ብዙሓት ካልኦት ሕራይ ክብላ ዝኽእላ እውን ኣለዋ። ካልኦት ደቂ ኣንስትዮ ኣለዋ። እታ ናትካ ዝኾነት ክትረክብ ከዓ ትኽእል። ስለዚ ኩሉ ሳዕ መን ይፈልጥ እግዚኣብሔር እዚኣ ንዓይ ኣይበላን ይኸውን ምባል ብሓቂ ጥበብን ምስትውዓልን እዩ። እምበኣር ኣብ ዝቕጽል ፕሮግራምና ክሳዕ ንራኸብ ብደሓን ቀንዩ። እግዚኣብሔር ኣምላኽ ይባርኽኩም።